መልእኽቲ ጳውሎስ ናብ ሰብ ሮሜ ምዕራፍ 2፣ ፍርዲ እግዚኣብሄር። ቁጽሪ 1። ስለዚ ኣታ ትፈርድ ሰብ ዝኾንካ እንተኾንካ፣ ነቲ ትፈርዶስ ትገብሮ ስለ ዘሎኻ፣ በቲ ንኻልእ እትፈርዶ ንርእስኻ ትኹንን ኣሎኻ እሞ፣ ምኽንያት የብልካን። ንሕናስ ኣብቶም ከምዚ ዝበለ ዝገብሩ፣ እቲ ፍርዲ ኣምላኽ ሓቂ ምዃኑ ንፈልጥ ኢና። ኣታ ኣብቶም ከምዚ ዝበለ ዝገብሩ እትፈርድ፣ ባዕልኻ እውን እትገብሮ ሰብ፣ ካብቲ ፍርዲ ኣምላኽ እትመልቕ ዶ ይመስለካ ኣሎ? ወይ ከኣ ሕያውነት ኣምላኽ ናብ ንስሓ ከም ዝስሕበካ ሰኣን ምፍላጥካስ፣ ሃብቲ ሕያውነቱን ጸዋር ምዃኑን ዓቕሉን ዶ ትንዕቕ ኣሎኻ? ግናኸ ብትርኻን ብዘይ ምንሳሕ ልብኻን፣ ነቲ ብመዓልቲ ቁጥዓን ምግላጽ ቅኑዕ ፍርዲ ኣምላኽን ዝወርድ ቁጥዓ ኣብ ርእስኻ ትእክብ ኣሎኻ። ንሱ ንነፍሲ ወከፍ ከከም ግብሩ ክፈድዮ እዩ፣ ማለት ነቶም ሰናይ እናገበሩ ተዓጊሶም ግርማን ክብርን ዘይምጥፋእን ዝደልዩ ናይ ዘለኣለም ህይወት ክህቦም እዩ። ነቶም ንዓመጻ ዝእዘዙ እምበር ንሓቂ ዘይእዘዙ መሻረውቲ ግና ቁጥዓን መዓትን ክወርዶም እዩ። እከይት ንትገብር ዘበለት ኩላ ነፍሲ ሰብ ጭንቀትን ጸበባን ክወርዳ እዩ፣ ቅድም ንኣይሁዳዊ ከምኡ ኸኣ ንጽርኣዊ። ሰናይ ንዝገብር ዘበለ ኩሉ ግና ግርማን ክብርን ሰላምን ክወሃቦ እዩ፣ ቅድም ንኣይሁዳዊ ከምኡ ኸኣ ንጽርኣዊ። ኣብ ኣምላኽሲ ኣድልዎ ገጽ የልቦን። ሕጊ ሙሴ ምሕላው ኣየጽድቕን እዩ። ቁጽሪ 12ን 13። ኣብ ቅድሚ ኣምላኽ እቶም ገበርቲ ሕጊ ደኣ እዮም ዝጸድቁ እምበር፣ ሰማዕቲ ሕግስ ጻድቃን ኣይኮኑን እሞ፣ እቶም ብዘይ ሕጊ ሓጢኣት ዝገበሩ ዘበሉ ብዘይ ሕጊ ክጠፍኡ እዮም። እቶም ሕጊ ከለዎም ሓጢኣት ዝገበሩ ዘበሉ ኩላቶም ከኣ በቲ ሕጊ ክፍረዱ እዮም። ቁጽሪ 14ን 15። እቶም ሕጊ ዘይብሎም ኣህዛብ ሕልናኦም እናመስከረሎም፣ ሓሳቦም እውን ንሓድሕዱ እናተኻሰሰ ወይስ እናተኸላኸለ፣ እቲ ግብሪ ሕጊ ኣብ ልቦም ጽሑፍ ምዃኑ የርእዩ ኣለዉ እሞ፣ ነቲ ኣብ ሕጊ ዘሎ ብባህርዮም ተደሪኾም ካብ ዝገብርዎስ፣ ንሳቶም ሕጊ እንተ ዘይብሎም እኳ ንርእሶም ሕጊ እዮም። በታ ከም ወንጌለይ ገይሩ ኣምላኽ ነቲ ምስጢራት ሰብ ብየሱስ ክርስቶስ ዝፈርደላ መዓልቲ ከምኡ ክኸውን እዩ። ኣይሁድን ሕጊ ሙሴን። ቁጽሪ 17። ግናኸ ንስኻ ኣይሁዳዊ እንተ ተባሃልካ፣ ብሕጊ እንተ ተኣመንካ፣ ብኣምላኽ እውን እንተ ተሓበንካ፣ ፍቓዱ እንተ ፈለጥካ፣ ካብ ሕጊ ተምሂርካ እውን እቲ ቕኑዕ መርሚርካ እንተ ፈለኻ፣ መራሒ ዕዉራት ኣብ ጸልማት ንዘለዉ ብርሃን ምዃንካ እውን ብርእስኻ እንተ ተኣመንካ፣ ንስኻ ንዓያሹ መለበሚ፣ ንቖልዑ መምህር፣ ኣብ ሕጊ እውን ምስሊ ፍልጠትን ሓቅን ዘሎካ ኢኻ። እምበኣርሲ ኣታ ንኻልእ እትምህር ንርእስኻስ ኣይትምህራን ዲኻ? ኣታ ኣይትስረቑ ኢልካ እትሰብኽ ባዕልኻ ዶ ትሰርቕ? ንስኻ ኣይትዘሙ እትብል ባዕልኻ ዶ ትዝሙ? ንስኻ ጣኦት እትፍንፍን ባዕልኻ ዶ ቤት መቕደስ ትሰርቕ? ከምቲ ብሰርኹም ስም ኣምላኽ ኣብ ማእከል ኣህዛብ ይጽረፍ እዩ ዝብል ተጽሒፉ ዘሎ፣ ኣታ ብሕጊ ትምካሕ፣ ሕጊ ብምፍራስካ ዶ ንኣምላኽ ተሕስሮ ኣሎኻ? ግዝረትሲ ሕጊ እንተ ሓሉኻ ትጠቅም እያ እሞ፣ ሕጊ እንተ ኣፍረስካ ግና፣ እታ ግዝረትካ ዘይግዝረት እያ እትኸውን። እምበኣርሲ እቲ ዘይግዙር ነቲ ሕጊ ዝደልዮ ስርዓት እንተ ሓለዎ፣ እቲ ዘይምግዛሩ ዶ ከም ግዝረት ኮይኑ ኣይቁጸረሉን እዩ? እቲ ካብ ባህርዩ ዘይግዙር ክነሱ ሕጊ ዝሕሉ፣ ንኣኻ ብፊደልን ብግዝረትን ሕጊ ንተፍርስ ክፈርደካ እዩ። ብዝረአ ኣይሁዳዊ ምዃን ኣይሁዳዊ ኣይኮነን እሞ፣ እታ ብዝረአ ኣብ ስጋ እትግበር ግዝረት እውን ግዝረት ኣይኮነትን። እቲ ብውሽጡ ኣይሁዳዊ ዝኾነ ግና ንሱ ኣይሁዳዊ እዩ። እታ ግዝረት ከኣ ግዝረት ልቢ ብመንፈስ እያ እምበር ብፊደል ኣይኮነትን። እቲ ንእዶ እውን ካብ ኣምላኽ እዩ እምበር ካብ ሰብ ኣይኮነን።